ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን መጥቃዕቲ ኣይወረዶምን ዝበለ ሓላፊ ትካል ኣራ፣ ናብ መቐለ ሎሚ ዝኣተዋ ሰብኣዊ ሓገዝ ዝጸዓና መካይን፣ ቻይና ንኣሜሪካ ዘመሓላለፈቶ መጠንቀቕታ፣ ኣብ ኲናት ዩክሬንን ሩስያን ዘሎ ሓድሽ ሓበሬታን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ኣብ ክልል ኣምሓራ ኣብ ደባት ተባሂሉ ዝፍለጥ መዓስከር ስደተኛታት ዝርከቡ ኤርትራውያን ብዘይተፈለጡ ወገናት ኣብ ልዕሊኦም መጥቃዕቲ ተገይሩ ዝብል ዜናታት ተዘርጊሑ ዝነበረ ኮይኑ፣ ነዚ ኣመልኪቱ ከኣ ሓላፊ ናይ ኢትዮጵያ ትካል ስደተኛታትን ተመለስትን ወይ ኣራ ዝኾነ ተስፋሁን ጎበዛይ ነቲ ዜናታት ካብ ሓቂ ዝረሓቐ ክብል ነጺግዎ ኣሎ። ንሱ ኣብ መግለጺኡ፣ ኣብቲ ኣብ ደባት ዝርከብ መዓስከር ስደተኛታት መጥቃዕቲ ከም ዘይተኻየደ፣ እቲ ዝነበረ ኩነታት ከኣ ኣብ መንጎ ጉጅለታት ድሕሪ ዝተፈጥረ ግርጭት ዝተፈጥረ ኩነታት ከም ዝነበረ፣ ዝኾነ ህይወቱ ዝሰኣነ ሰብ ከም ዘየለ፣ ግን ከኣ ዝተጎድኡ ሕክምናዊ ሓገዝ ይግበረሎም ከም ዘሎ እዩ ገሊጹ። እዚ ሓላፊ ብተወሳኺ ኣብ ልዕሊ ቢቢሲ ኣምሓርኛ ብትካሉ ጥርዓን ቀሪቡ ምህላዉ እውን ገሊጹ። እዚ ይኹን እምበር፣ ኣብ ደባት ኣብ ልዕሊ እቶም ኤርትራውያን መጥቃዕቲ ከም ዝተፈጸመ ባዕሎም እቶም ኣብኡ ዘለዉ ኤርትራውያን ምስ ከም ድምጺ ኣሜሪካ ዝኣመሰሉ ማዕከናት ኣብ ዝገበርዎ ቀጥታዊ ቃለ መሕተት ገሊጾም ነይሮም እዮም። እዚ ይኹን እምበር፣ እዚ ሓላፊ መጥቃዕቲ ኣይተፈጸመን ክብል እዩ ነጺግዎ ዝርከብ። ውድብ ምግቢ ዓለም ሎሚ ናብ መቐለ 50 ሰብኣዊ ረድኤት ዝጸዓና መካይን ከም ዘእተወ ኣፍሊጡ። እቲ በቲ ውድብ ተዘርጊሑ ዘሎ ሓበሬታ ከም ዝገልጾ ከኣ፣ እተን ሎሚ ኣትየን ዘለዋ መካይን 1000 ሜትሪክ ቶን ስርናይን ካልእ የእካልን፣ ከምኡ ድማ 700 ሜትሪክ ቶን ጥዕናዊ መኣዛዊ መግብን ናይ መሕጸቢ ናውትን፣ ከምኡ ድማ 115,000 ሊትሮ ነዳዲ ከም ዘእተወ ኣፍሊጡ። እቲ ውድብ እዚ ሕጂ ኣትዩ ዘሎ ሰብኣዊ ሓገዝ ናብቶም ዘድልዮም ምእንቲ ክባጻሕ ክሰርሕ ምዃኑ ክገልጽ እንከሎ፣ 43,000 ህጹጽ መግቢ ዘድልዮም፣ ከምኡ ድማ 24,000 መኣዛዊ መግቢ ዘድልዮም ቆልዑን ኣዴታትን ክባጻሕ ምዃኑ ሓቢሩ። ብዛዕባ መጻኢ ከኣ ንሱ ብወገኑ ድሉው ከም ዘሎ፣ ተወሳኺ ቃፍላይ ሰብኣዊ ሓገዝ ከእቱ ፍቓድ ከም ዘለዎ፣ ምስ ካልኦት ዞባውያን ሰበ ስልጣን ዝመጽእ ቃፍላይ ብሰላም ክብገስን ክኣቱን ይዘራረብ ምህላውን ኣፍሊጡ እዩ ዝርከብ። ነቲ ኣብዚ እዋን ብደረጃ ዓለም ዘሎ ወተሃደራዊ ምትፍናን ብዘጋድድ መልክዕ፣ ቻይና ኣብ ከባቢ ደሴት ታይዋን ወተሃደራዊ መናውራ ገይራ ከም ዘላ ብዕሊ ኣፍሊጣ። እዚ ሕጂ ቻይና ኣብ ከባቢ ደሴት ታይዋን ገይራቶ ዘላ ወተሃደራዊ መናውራታት ከም ግብረ መልሲ ነቲ ሽዱሽተ ናይ ኣሜሪካ ኣባላት ኮንግረስ ናብ ታይዋን ዝገብርዎ ዘለዉ ምብጻሕ እዩ። መንግስታዊ ቴሌቪዥን ቻይና ኣውጺእዎ ኣብ ዘሎ ዜና ከኣ፣ ሰራዊት እታ ሃገር ናብቲ ከባቢ ታይዋን ዝርከብ ማያዊ ክፋል ቻይና ብምኻድ፣ ነፈርቲ፣ ደብደብቲ መራኽብ ውግእን ዝተሳተፍኦ ወተሃደራዊ መናውራ ከም ዝገበረ እዩ ገሊጹ። እቲ ብመንግስታዊ ቴሌቪዥን እታ ሃገር ዝወጸ ዜና ብተወሳኺ፣ እቲ ስጉምቲ ኣሜሪካ እትገብሮ ዘላ ምስ ታይዋን ምቅርራብ መልሲ ንምሃብ ምዃኑ እዩ ገሊጹ። ካብቶም ሽዱሽተ ንታይዋን በጺሖም ዘለዉ ኣባላት ኮንግረስ ኣሜሪካ፣ ሓላፊ ኮሚቴ ወጻኢ ጉዳያት ኮንግረስ ኣሜሪካ ዝኾነ ቦብ ሜንደዝ፣ ታይዋን ብዓለም ደረጃ ኣገዳስነት ዘለዋ፣ ከምኡ ድማ ጸጥታኣ ንዓለም ምሉእ ዝጸሉ እዩ ክብል እዩ ኣብቲ ምስ ፕሬዚደንት ታይዋን ጻይ ኢንግዋን ዝገበሮ ርክብ ዘፍለጠ። ቻይና ግና እዚ ሃንደበታዊ ምብጻሕ ናይ ኮንግረስ ኣሜሪካ ኣባላት ናብ ደሴት ታይዋን ኣመና ኣሻቒልዋ፣ ንኣሜሪካ መጠንቀቕታ ክትሰድድ እያ ተራእያ ዘላ። ነቲ ናይቶም ኣባላት ኮንግረስ ምብጻሕ ከኣ መንግስቲ ቻይና ብፍላጥ ዝተገብረ ቀስቃሲ ተግባር ኣሜሪካ ኢሉ ክዛረበሉ እንከሎ፣ ኣሜሪካ ብሓዊ ትጻወት ኣላ ዝብል ቃል እውን ከድምጽ ተሰሚዑ እዩ ዝርከብ። ወሃቢ ቃል ሚኒስትሪ ምክልኻል ቻይና ዝኾነ ዉ ኩዋን ኣብ ዝሃቦ መግለጺ፣ ታይዋን ዘይትፍለ ኣካል ቻይና እያ፣ ካብ ወጻኢ ብዝኾነ ሓይሊ ዝግበር ምትእትታው ድማ ክጽወር ዘይክእል እዩ ክብል ተዛሪቡ። እዚ ወሃቢ ቃል ብተወሳኺ፣ ምብጻሕ ናይዞም ናይ ኣሜሪካ ሓለፍቲ ንናይ ኣሜሪካን ቻይናን ርክባት ዝጸሉ፣ ምትእምማን ዘጉድል፣ ከምኡ ድማ ንሓንቲ ቻይና ዝብል መርገጺ ዝጥሕስ እዩ ክብል ተዛሪቡ። ወሃቢ ቃል ሚኒስትሪ ወጻኢ ጉዳያት ቻይና ዝኾነ ዝሆ ሊያን ድማ፣ እቲ ኣብ ከባቢ ማያት ታይዋን ዝተገብረ ወተሃደራዊ መናውራ ብሓዊ ዝጻወቱ እቲ ሓዊ ከም ዘቃጸሎም መጠንቀቕታ ንምሃብ እዩ ክብል ንኣሜሪካ ብሓዊ ኣይትጻወቲ ዘስምዕ መጠንቀቕታ እዩ ሂቡ። ሩስያ ሎሚ ዕላዊ ኣብ ዝገበረቶ ዜና፣ ኣብ ልዕሊ ርእሰ ከተማ ዩክሬን ኪየቭ ደብዳብ ከም ዝገበረት ኣፍሊጣ። ሩስያ ኣብቲ ሕጂ ዕላዊ ገይራቶ ዘላ ሓበሬታ፣ እቲ መጥቃዕቲ ንሓደ ኣብ ከባቢ እታ ርእሰ ከተማ ዝርከብ ፋብሪካ ኣጽዋራት ዕላማ ዝገበረ ከም ዝነበረ፣ መጥቃዕትታት ድማ ኣብ ዝመጽእ ቀረባ እዋን ክተዛይዶ ምዃና ብምሕባር፣ እዚ ሕጂ ዝተኻየደ መጥቃዕቲ ከም ግብረ መልሲ እቲ ዩክሬን ኣብ ውሽጢ መሬት ሩስያ ዝገበረቶ መጥቃዕቲ ምዃኑ እያ ገሊጻ። ብመሰረት ኣብቲ ናይ ሩስያ መግለጺ ተጠቒሱ ዘሎ ከኣ፣ እቲ መጥቃዕቲ ብክሩስ ዝበሃል ሚሳይል ከም ዝተገብረን፣ እቲ ዕላማ ዝነበረ ፋብሪካ ኣጽዋር ከኣ ጸረ መራኽብ ዝኾነ ሚሳይላት፣ ከምኡ ድማ ካልእ ዓይነት ሚሳይላት ዝሰርሕ ከም ዝኾነ እዩ ተገሊጹ። እዚ ናይ ሩስያ መጥቃዕቲ ድሕሪ ቁሩብ ሰዓታት ምጥሓል ዓርሞሸሽ መርከብ ውግእ ሩስያ ብሚሳይል ዩክሬን እዩ ኣጋጢሙ ዘሎ። ሩስያ ግና እታ መርከብ ብሰንኪ ውሽጣዊ ባርዕ እያ ጥሒላ ክትብል መግለጺ ኣውጺኣ ኣላ። ብወገን ኣሜሪካ ይወጽእ ኣብ ዘሎ መግለጺ ከኣ እታ መርከብ ብዩክሬን ተሃሪማ ዝብል እዩ። ካልእ ምስዚ ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ከኣ ሩስያ ን18 ዲፕሎማሰኛታት ሕብረት ኤውሮጳ ፐርሶና ናን ግራታ ብምባል ካብ መሬታ ክትሰጎም ወሲና ኣላ። ሚኒስትሪ ወጻኢ ጉዳያት ሩስያ ኣብ ዘመሓላለፎ መልእኽቲ፣ እዞም ዲፕሎማሰኛታት ኣብ ቀረባ እዋን ካብ መሬት ሩስያ ክወጹ ትጽቢት ንገብር ክብል እዩ ሓቢሩ። ሕብረት ኤውሮጳ ከኣ ነቲ ውሳነ መሰረት ዘይብሉ ናይ ሕነ ምፍዳይ ተግባር እዩ ክብል ኮኒንዎ ኣሎ። እዚ ኣብ ዩክሬን ዘሎ ኲናት ካብ መዓልቲ ናብ መዓልቲ እንዳገደደ ኣብ ዝመጽኣሉ ዘሎ ግዜ ከኣ ኣሜሪካ ንሰራዊት ዩክሬን ትህቦ ዘላ ኣጽዋር ክተዛይዶ ወሲና እያ ዘላ። ነዚ ከኣ ሩስያ ብትሪ ተቓዊማቶ ዘላ ኮይኑ፣ ናብ ምምሕዳር ባይደን ዝቐንዐ መጠንቀቕታ እውን ኣመሓላሊፋ እያ ትርከብ። ኣብቲ ሕጂ ተመሓላሊፉ ዘሎ ናይ ሩስያ መጠንቀቕታ ከኣ ምምሕዳር ጆ ባይደን ነቲ ዘሎ ኩነታት ነዳዲ ይውስኸሉ ኣሎ ዝብል ኮይኑ፣ ነቲ ዝወሃብ ዘሎ ሓገዝ ከኣ ኮኒና። ኣሜሪካ ከም ዝፍለጥ ንዩክሬን 800 ሚልዮን ዶላር ዝበጽሕ ወተሃደራዊ ሓገዝ ክትህባ እያ ወሲና ዘላ። እዚ ኣሜሪካ ትህቦ ዘላ ሓገዝ ከኣ ብልሙድ ከቢድ ብረት ተባሂሉ ዝጽዋዕ ርሑቕ ኪሎ ሜተራት ክትኩስ ዝኽእል 155 ሚሊ ሜተር ሃዊትዘር፣ ድሩዓት መካይን፣ ከምኡ ድማ ምስ ሓይሊ ባሕሪ ዝጥመራ ናይ ምክልኻል ድሮናት ዘጠቓለለ እዩ። ከም ዝፍለጥ ብሃገራት ምዕራብ ዝተዋህበ ጸረ ታንክን ጸረ ነፈርትን ዝኾነ ኣጽዋራት ንሰራዊት ዩክሬን ሩስያ ኣብ ምዕጋት ዓቢ ሓገዝ ዘበርከተ ኮይኑ፣ እዚ ሕጂ ዝወሃብ ኣጽዋራት ድማ ኣብቲ እንዳገደደ ክመጽእ ዝበሃል ዘሎ ናይ ምብራቕ ዩክሬን ውግእ ንሰራዊት ዩክሬን ክሕግዝ ምእንቲ እዩ ብኣሜሪካ ዝወሃብ ዘሎ። ሩስያ ከኣ ሕጂ መሊሳ ደጊማ እያ ኣሜሪካ ትመርሐን ሃገራት ምዕራብ ንዩክሬን ኣጽዋራት ካብ ምሃብ ክቑጠባ ጸዊዓ ዘላ። ኣሜሪካ ቅድሚ እዚ ውግእ ምጅማሩ ንሰራዊት ዩክሬን ከመይ ገይሮም ነተን ስዊች ብሌድ ዝበሃላ ድሮናት ይጥቀሙ ምሂራ ዝነበረት ኮይና፣ ኣብዚ ሕጂ ዝወሃብ ዘሎ ሓገዝ ከኣ ንሰራዊት ዩክሬን ክቕረባ እየን። እዘን ስዊች ብሌድ ዝበሃላ ድሮናት ናብቲ ዝድለ ዘሎ ዕላማ ምስ ቀረባ ናብ ከም ዝተተኮሰ ሚሳይል ተቐይረን እየን ነቲ ዕላማ በቲ ኣብ ውሽጠን ዘሎ ተተኳሲ ገይረን ከዕንዋ ዝኽእላ። እዚ ውግእ ካብ ዝጅምር ከኣ ምስዚ ሕጂ ክወሃብ ዝኾነ 800 ሚልዮን ዶላር ዝዋግኡ ኣጽዋር ኣሜሪካ ንዩክሬን ዋጋ 3.2 ቢልዮን ዶላር ኣጽዋር እያ ሂባታ ዘላ። ብኻልእ ወገን ድማ ሓላፊ CIA ኣሜሪካ ዝኾነ ዊልያም G ብሩን ኣብ ዘመሓላለፎ መልእኽቲ፣ ፑቲን ብሰንኪ እቲ ብተደጋጋሚ ሰራዊት ሩስያ ንዕላማታቶም ብግቡእ ዘይወቕዑ ዘለዉ ታክቲካዊ ዝኾነ ንእሽተይ ኒውክለራዊ ኣጽዋር ክጥቀም ይኽእል እዩ ክብል ኣጠንቂቑ ኣሎ። እቲ ሓላፊ ኣብቲ ኣመሓላሊፍዎ ዘሎ መጠንቀቕታ፣ ዋላ እውን ኣብ ኢድና ብጭቡጥ ኒውክለራዊ ኣጽዋር ክጥቀም ምዃኑ ዝሓዝናዮ ጭብጢ እንተዘይሃለወ፣ ዓወት ኣመዝጊበ ዝብል ምጥምዛዝ ንኽህሉ ምእንቲ ፑቲን ኒውክለራዊ ኣጽዋር ክጥቀም ይኽእል እዩ ክብል ተዛሪቡ ኣሎ። እዞም ሕጂ ተጠቒሶም ዘለዉ ታክቲካዊ ናይ ኒውክለር ኣጽዋራት ካብ ንኣሽቱ ሞርታር ከምኡ ድማ ካልእ ንኣሽቱ ኣጽዋራት ካብ ቅድመ ግንባር ኣብ ጥቕሚ ክውዕሉ ዝኽእሉ ኮይኖም፣ ካብቲ ዓብዪ ኣብ ባላስቲካዊ ሚሳይል ተጻዒኑ ዝፍኖ ኣጽዋር ከኣ ብዕጽፍታት ዝንእስ ከምኡ ድማ ዘስዕቦ ዕንወት ብዕጽፍታት ዝነኣሰ ምዃኑ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።